ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓትና ኣኺሉ ሎሚ ሰንበት 31 ሓምለ ሰዓት 9 ምሸት ዝተዳለዉ ዜናዊ መሰናዶ ሒዘልኩም ቀሪበ ኣለኹ። ምሳኦም ዝጸንሕ ዜና ዘቕርብን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሎሚ ብዝተገብረ ምርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ሓውዮም ተፋንዮም። ሚኒስትሪ ጥዕና ዝወደቦ ንክታበት መንሽሮ ኣፍ ማህፀን ዝምልከት ናይ ኣሰልጠንቲ ስልጠና ተዛዚሙ። ኣብ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን 6800 ከረጺት ደም ተለጊሱ። ኣብ ዜናታት ወጻኢ፣ ሓይሊ ባሕሪ ሩስያ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ክዓጥቕ ምዃኑ ፕረዚደንት ፑቲን ኣፍሊጡ። ኣብ ኣውስትራልያ መጠን ዝቕባበ ናብ ልዕሊ 6% ከም ዝዓረገ ተገሊጹ። ኣብ ኢራን ዝወቕዕ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 80 ሰባት ሞይቶም። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ሰለስተ ካብ ገጀረት፣ ሓሓደ ድማ ካብ ቪላጆ፣ ዕዳጋ ሓሙስ፣ ጸጸራት፣ ዓዲ ኣቤቶ፣ ኣኽርያ፣ ኣባሻውል፣ ቁሸት ማይ ጭሆት፣ ደቀምሓረን ሰገነይትን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,045 በጺሑ ኣሎ። 9,804 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 138 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 31 ሓምለ 2022። ናብ ካልእ ዜና ምስ ንሰግር፣ ሚኒስትሪ ጥዕና ምስ መሻርኽቱ ብምትሕብባር ንክታበት መንሽሮ ኣፍ ማህፀን ዝምልከት ናይ ሰለስተ መዓልታት ናይ ኣሰልጠንቲ ስልጠና ኣብ ኣስመራ ከካይድ ቀንዩ። ምሉእ ትሕዝቱ ጋዜጠኛ ሊድያ ተኽለማርያም መልክዕ ጸብጻብ ኣዳልያቶ ኣላ፣ ይስዕብ። ሚኒስትሪ ጥዕና ከም ኣካል ናይቲ ወፍሪ ክታበት መንሽሮ ኣፍ ማህፀን ንምብጋስ ዝገብሮ ዘሎ ምድላዋት ምስ ናይ ስራሕ መሻርኽቱ ብምውህሃድ ካብ 29 ክሳብ 31 ሓምለ ኣብ ኣስመራ ዝወደቦ ስልጠና ተዛዚሙ። እዚ ካብ ኩለን ዞባታት ሃገርና ዝተወከሉ ሰብ ሞያ ጥዕናን ኣባላት ሚኒስትሪ ትምህርትን ዝተሳተፍዎ ናይ ኣሰልጠንቲ ስልጠና፣ ነቲ ዝመጽእ ወርሒ ሕዳር ብሃገር ደረጃ ዝካየድ ሃገራዊ ወፍሪ ክታበት መንሽሮ ኣፍ ማህፀን መደብ ስራሕ ንምውጻእን ሓባራዊ ርድኢት ንምፍጣርን ዝዓለመ እዩ። ካብ ተሳተፍቲ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙንን ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብን ንኤሪና ብዝሃብዎ ሓበሬታ፣ እቲ ስልጠና ነቲ ወፍሪ ንምዕዋት ካብ ዞባ ክሳብ ምምሕዳር ከባቢ ኩሉ መዳያዊ ምድላዋት ንምጽፋፍ ዝዓለመ ምዃኑ ብምግላጽ፣ ኣብ ክሊ 9 ክሳብ 14 ዓመት ዝርከባ ደቂ ኣንስትዮ ከም ዝኽተባ ንምግባር ናይ ጎስጓስ ንጥፈታት ንምሕያል ዘድሊ ጻዕሪ ከም ዘካይዱ ኣረጋጊጾም። ኣብ ሃገርና ሲ ብሕልፊ ኣብ ናይ ማህፀን ናይ ካንሰር ናይ ደቂ ኣንስትዮ መሰረታዊ ዝኾነ ለውጢ ከምጽእ እዩ። በዚ ሕጂ ፕሮግራም ተሓሲብናዮ ዘለና 100% እተን ኩለን ደቂ ኣንስትዮ መንጎ 9ን 14 ዘለዋ ኩለን ኣብ ቤት ትምህርቲ ስለ ዘለዋ በብሓደ እቲ ሽመን ሪኮርድ ኣበይ ቦታ ከም ዘለዋ እቶም መምሃራን ኩሉ ምሳና ኣለዉ። በብሓደ እተን 25 ኣብ ትምህርቲ ዘየለዋ እውን በቲ ምምሕዳራት ኩሉ ጌርካ ኩሉ ኣበይ ከም ዘለዋ ኩሉ ክስታይ ክግበር እዩ። ካብኡ ሓሊፉ ከማን ነዞም እቶም ስንኩላን ገለ ክሳይ ኣብቲ ዕድመ እቲ ዘለዋ ከማን ኣብቲ ከባቢ ንዓቶም እውን ዝዓለመ እዩ። ወላ ሓደ ቆልዓ ወይ ወላ ሓንቲ ጓል ኣንስተይቲ ከይተኸትበት ንኸይትተርፍ ዝብል ዕላማ ሒዙ እዩ ዝካየድ ዘሎ። ሸፈንኡ ልዕሊ 95% ንምብጻሕ እዩ። እንተተኻኢሉ እውን 100% ንምብጻሕ ዝብል ዕላማ እዩ ዘሎ ማለት እዩ። እቲ ካልኣይ መደብ ከኣ ስክሪን ምግባር ወይ ከኣ ዳህሳስ ኣብተን ደቂ ኣንስትዮ ምክያድ ማለት እዩ። ንቕሓት ድሮ ኣብቲ ህዝቢ ሰሪጹ እዩ ዘሎ። እዚ ናይ ሕጂ ግን ፍልይ ዝበለ ብዓይነቱ ሓድሽ እሞ ከዓ ኣብ ሓደ ፆታ ኣተኪሩ ኣብ ደቂ ኣንስትዮ ጥራሕ ዝካየድ እውን ምዃኑ ፍልይ ዝበለ ነገር ክህልዎ ስለ ዝኽእል ነዚ ነገር እዚ ምስ ዝምልከቶም ኣካላት ናይ መንግስቲ፣ ህዝቢ፣ ምምሕዳራት፣ ፀለውቲ ኣካላት፣ መራሕቲ ሃይማኖት ተዋሂድካ እዚ ዘለና ኣብ ቅድሚና ክሳብቲ ናይ ክታበት ግዜ ልዑል ዝኾነ ጎስጓሳዊ ስራሓት ክካየድ እዩ ማለት እዩ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ቁፅፅር ጎድናዊ ሳዕቤናት መድሃኒት ኣቶ ሙሉጌታ ርእሶም ብወገኑ ክታበት መንሽሮ ኣፍ ማህፀን ብዙሓት ሃገራት ኣቐዲመን ክጥቀማሉ ዝጸንሓ ውሑስ ክታበት ምዃኑ ብምሕባር ንኣገባብ ኣጠቓቕምኡ ዝምልከት ምድላዋት ተጻፊፉ ከም ዘሎ ኣረዲኦም። ክሳብ እዚ ሕጂ በፂሕናዮ ዘለና ብዛዕባ እዚ ቫክሲን ኣዝዩ ውሑስ ምዃኑ እዩ። የግዳስ ንሕና እውን ምስዚ ክታበት ብዝተሓዝ ነገራት፣ ምክንያቱ ምስ ክታበት ጥራይ ዘይኮነስ ምስቲ ቫክሲን ጥራይ ዘይኮነስ ምስቲ ኣገባባት ናይ ምኽታብ፣ ናይ ምጉዕዓዝ፣ ናይ ገለ ከጋጥም ንዝኽእሉ ፀገማት ኣብ ግምት ኣእቲና ንኸየጋጥም፣ ዝኾነ ጎድናዊ ሳዕቤን ንኸየጋጥም ምሉእ ምድላዋት ጌርና ኣለና። ኣብ ሚኒስትሪ ትምህርቲ ኣወሃሃዲ ጥዕናዊ ጎስጓሳት መምህር ሰመረ ተኽለ ብግዲኡ ኣብዚ ወፍሪ ክኽተባ ትፅቢት ካብ ዝግበረለን ደቂ ኣንስትዮ እተን 75 ሚእታዊት ተምሃሮ ስለ ዝኾና ኩለን ኣብያተ ትምህርቲ ካብ ወርሒ መስከረም ጀሚረን ኩሉ መዳያዊ ምድላዋተን ከጻፍፋን ናብ ወለዲ ዝቐንዐ ኣስተምህሮታት ከካይዳን መደብ ከም ዘሎ ሓቢሮም። ኩለን ኣብያተ ትምህርትና ነዚ መደብ ንምዕዋት እቲ ዘድሊ ምድላዋት ክገብራ እየን ማለት እዩ። ካብ ምኽፋት ቤት ትምህርቲ ጀሚረን ከም ውፅኢቱ ነቲ መደብ ንምዕዋት ተባሂሉ ካብ ኩለን ዞባታት ተወከልቲ ጥዕና፣ ሓለፍቲ ባህሊ ስፖርት ጥዕና፣ ከምኡ እውን ኣብ ገለ እውን ሓለፍቲ ጨናፍር ናይ ሚኒስትሪ ትምህርቲ ኣብዚ መደብ እዚ ተሳቲፎም ኣለዉ ማለት እዮም። ስለዚ ነፍሲ ወከፍ ሓላፊ መምህር እቶም ኣብ እታ ክፍሉ ዘለዉ ካብ 9 ስጋብ 14 ዝዕድሚኦም ቆልዑት ኣዳልዩ ነዚ መደብ እዚ ንምዕዋት ብዝለዓለ ክፅዕት እዩ ማለት እዩ። ኩለን ኣብያተ ትምህርቲ በቲ ስሩዕ ኣገባብ ወለዲ እውን እንተተኻኢሉ ዝሕወስዎ ጎስጓሳዊ ሓበሬታታት ክግበር ክፍተን እዩ ማለት እዩ። ሚኒስትሪ ጥዕና እናዛየደ ንዝመጽእ ዘሎ መንሽሮ ኣፍ ማህፀን ንምክልኻል ኣብ ክሊ ዕድመ 9 ክሳብ 14 ዓመት ዝርከባ ደቂ ኣንስትዮ ናይ ምክልኻል ዓቕሚ ደሊበን ንኽጸንሓ ዝዓለመ ወፍሪ ክታበት ካብ 20 ክሳብ 25 ሕዳር ኣብ መላእ ሃገር ከካይድ እዩ። ትሕዝቶ ሃገራዊ ባንክ ደም ንምስሳን ኣብ ዓመት 12,000 ከረፂት ድማ ይቕሬታ፣ ኣብዚ ዓመት እዚ 12,000 ከረፂት ደም ክእከብ ዝወፀ መደብ መሰረት ኣብ ዞባ ማእከል ኣብ ቀዳማይ መንፈቕ ናይዚ ዓመት እዚ 6,800 ከረፂት ደም ከም ተለገሰ፣ እዚ ድማ ኣስታት 57 ሚእታዊት ናይቲ ውጥን ከም ዝኾነ ተሓቢሩ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ነዚ ዝሓበረ ብ30 ሓምለ ኣብ ኣዳራሽ ማእከል ጥዕና ጻዕዳ ክርስትያን ዞባ በሪኽ ኣብ ዝተኻየደ ናይ ምትብባዕ መደብ እዩ። ኣብቲ ኣባላት ሃገራዊ ባንክ ደም፣ ሃገራዊ ማሕበር ወለንታውያን ለገስቲ ደም፣ ከምኡውን ካብ ቤት ጽሕፈት ጨንፈር ትምህርቲ ዞባ ማእከል ርእሰ መምሃራንን ዝተረኸብሉ ኣጋጣሚ፣ ዶክተር ዮሃንስ ኣብያተ ትምህርቲ ቀንዲ ምንጪ ውሑስ ደም ምዃነን ጠቒሱ፣ ካብቲ ኣብ ዝሓለፈ ሽዱሽተ ኣዋርሕ ዝተለገሰ ደም ልዕሊ 70 ሚእታዊት ካብ ተምሃሮ ዝተረኸበ ምዃኑ ገሊጹ። ኣባል ማእከላይ ቤት ጽሕፈት ሚኒስትሪ ጥዕና ኣቶ ኣማኑኤል ግርማጽዮን ብግዲኡ፣ ንጠለባት ውሑስ ደም ኣመልኪቱ ዝምልከት መግለጺ ድሕሪ ምሃብ፣ መምሃራን ብሓፈሻ፣ ርእሰ መምሃራን ድማ ብፍላይ ንዕላማታትን ረብሓታትን ልግሲ ደም ብግቡእ ተገንዚቦም ክሰርሕሉ ኣዘኻኺሩ። ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ወይዘሮ ኣለም በርሀ ድማ፣ ኣፍልጦ ሕብረተሰብ ኣብ ወለንታውያን ልግሲ ደም ረብሓታቱን እናዓበየ ብምምጽኡ፣ ብተምሃሮን መምሃራንን ዝውሰድ ተበግሶታት ጽቡቕ ገስጋስ የመዝግብ ከም ዘሎ ኣፍሊጣ። ኣብቲ ዕለት ትሕዝቶ ሃገራዊ ባንክ ደም ንምስሳን ኣበርክቶ ዝገበራ 22 ናይ ካልኣይ ደረጃ ኣብያተ ትምህርቲ ተሸሊመን። ሃገራዊ ባንክ ደም ኣብ ዓመት 2021 ልዕሊ 95 ሚእታዊት ካብ ጠለባቱ ካብ ለገስቲ ዜጋታት ኣማሊኡ ምንባሩ ሰነዳቱ የነጽር። እዚ ከምዚ ኢሉ እንከሎ፣ ኣባላት ፖሊስ ዞባ ማእከል ብ29 ሓምለ 170 ከረጺት ደም፣ ኣቐዲሞም ድማ ኣባላት ክፍሊ ጉምሩክ 18 ከረጺት ደም ከም ዝለገሱ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ሓጋዝ ልዕሊ 600 ወፋሮ ክረምታዊ ልምዓት ካብ 7 ሓምለ ጀሚሮም ብጥሉል ክራማት ዝተሰነየ ኣድማዒ ስራሕ የሰላስሉ ኣለዉ። ኣዋሃዲ ናይቲ ወፍሪ መምህር ገረዝጌር ብርሃነ ኣብ ዝሃቦ ሓበሬታ፣ እቲ ማእቶት ምዕቃብ ማይን ሓመድን፣ ምፍዋስ ማይ ኩዖታት፣ ምስራሕ ዛላታትን ከትርታትን፣ ምኹስኳስ ኣግራብን ከባብያዊ ጽሬትን ከም ዘጠቓልል ጠቒሱ፣ ብጽቡቕ ይዕመም ከም ዘሎ ገሊጹ። ዛጊድ ኣብ ኣብያተ እምነት፣ ትካላት ትምህርትን መንግስታዊ ትካላትን ልዕሊ 3,000 ኣግራብ ክኹስከሱ እንከሎ፣ ልዕሊ 3.6 ኪሎ ሜትር ዛላታት ከም ተሰርሐን ኣድማዒ ከባብያዊ ጽሬት ከም ተኻየደን ድማ ኣብሪሁ። መራሕቲ ስራሕን ኣለይትን ብወገኖም እቲ ወፍሪ ብኪላታት እናተመርሐ ይካየድ ብምህላው ኣድማዒ ምዃኑ ሓቢሮም። እዚ ከምዚ ኢሉ እንከሎ ነበርቲ ከባቢ ዓዲ ሰጉዶ ወፈራታት ምዕቃብ ማይን ሓመድን የካይዱ ከም ዘለውን ተሳታፍነቶም ዝነኣድ ምዃኑን ኣመሓዳሪ ንኡስ ዞባ ፓራዲዞ ወይዘሮ ሱቶም ሰይድ ዑመር ሓቢራ። በዚ ካብ ወርሒ ሓምለ ዝጀመረ ንጥፈታት ዛጊድ ልዕሊ 3,000 ጎዳጉዲ ተዃዒቱ ፈልስታት ከም ተተኽሎ ዝሓበረ ኣመሓዳሪ ከባቢ ዓዲ ሰጉዶ ኣቶ ገርግሽ ተወልደ ንሓለውኡ ዝምልከት ንኡስ ዞባ ሓላፍነት ወሲዱ ክነጥፈሉ ጸዊዑ። ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም እየ። ንምክትታልኩም ክቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ ስለምክትታልኩም ኣዝየ የመስግን። ዜና ወጻኢ። ሓይሊ ባሕሪ ሩስያ ብዝመጽእ ቀረባ ኣዋርሕ ልዕሊ ፍጥነት ድምጺ ዝውንጨፍ ሓድሽ ክሩዝ ሚሳይል ክዓጥቕ ምዃኑ ፕረዚደንት ቭላድሚር ፑቲን ኣፍሊጡ። ፕረዚደንት ፑቲን ሎሚ 31 ሓምለ በጋጣሚ መዓልቲ ሓይሊ ባሕሪ ሩስያ ኣብ ዝሃቦ መግለጺ፣ እቲ ስጉምቲ ኣካልቲ ሩስያ ልኡላውነታን መሬታዊ ሓድነታን ንምውሓስ ወተሃደራዊ ዓቕማ ከተደንፍዕ ተካይዶ ዘላ ጻዕሪ ምዃኑ ኣረዲኡ። ሩስያ ነቲ ትሽዓተ ዕጽፊ ናይ ድምጺ ዝውንጨፍ ዚርኮን ዝተሰመየ ዝተራቐቐ ኣጽዋር ኣብ ዝሓለፈ ቀረባ ግዜ ከም ዝፈተነቶን እቲ ፈተነ ዕዉት ምንባሩን ምግላጻ ይዝከር። ፕረዚደንት ቭላድሚር ፑቲን ሃገሩ ካብ ኪዳን ሰሜን ኣትላንቲክ ኔቶ ክመጻ ንዝኽእል ወተሃደራዊ ስግኣት ንምግታእ ሓይልታት ባሕርን ምድርን ኣየርን ከተደልድልን ከተማዕብልን ከም ዝግባእ ኣቐዲሙ ክሕብር ጸኒሑ እዩ። ኔቶ ኲናት ዩክሬን ኣሳቢቡ ኣብ ምብራቕ ኤውሮጳ ዘካየዶ ዘሎ ወተሃደራዊ ምንቅስቓስ ንጸጥታ ሩስያ ጥራይ ዘይኮነ ንጸጥታ ናይቲ ዞባ ኣብ ሓደጋ ዘውድቕ ምዃኑ እዮም ወተሃደራውያን ተንተንቲ ዝጠቕሱ። ኣብ ኣውስትራልያ ኣብዚ ዓመት እዚ መጠን ዝቕባበ ናብ ልዕሊ 6 ሚእታዊት ከም ዝዓረገ ጸብጻባት እታ ሃገር ሓቢሮም። እቲ ቁጠባዊ ተርእዮ ኣብታ ሃገር ካብ 2001 ንደሓር ካብ ዘጋጠመ ተመሳሳሊ ክስተት እቲ ዝኸፍአ ምዃኑ እቶም ጸብጻባት ኣረዲኦም። ብመሰረቶም ጸብጻባት ኣብ ካልኣይ ርብዒ ናይዚ ዓመት እዚ ጥራይ መጠን ዝቕባበ በስታት 2 ሚእታዊት ክብ ከም ዝበለ፣ እዚ ድማ ኣብ ልዕሊ ዜጋታት ከቢድ ቁጠባዊ ሻቕሎት ፈጢሩ ከም ዘሎ ተፈሊጡ። መንግስቲ ነቲ ቁጠባዊ ጸገማት ንምፍታሕ ቅልጡፍ ስጉምቲ ክወስድ ህዝቢ ኣውስትራልያ ጻውዒት ከቕርብ ጀሚሩ ኣሎ። ኣብ ኣውስትራልያ ጥራይ ዘይኮነ ኣብ ኤውሮጳ፣ ኣሜሪካን ኤስያን እውን ተመሳሳሊ ቁጠባዊ ተርእዮታት ተኸሲቱ ከም ዘሎ ይጥቀስ። ኣብተን ሃገራት መጠን ዝቕባበ ወርሓዊ እናወሰኸ ይመጽእ ብምህላዉ ቁጠባዊ ዝሕታለ ከየስዕብ ክኢላታት ናይቲ ዓውዲ ስግኣቶም ይገልጹ። ኣብዚ ሳልስቲ እዚ ኣብ ሰፊሕ ክፋል ኢራን ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 80 ሰባት መይቶም። በቲ ተፈጥሮኣዊ ሓደጋ ልዕሊ 30 ዳህዮም ጠፊኡ ብምህላዉ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ኢራን ኣሚቶም። እቲ ሓደጋ ብ140 ከተማታትን ልዕሊ 500 ዓድታትን ከም ዘጋጠመ፣ በዚ ድማ ሚልዮናት ሰባት ብኣሉታ ከም ተጸልዉ ተገሊጹ። ርእሰ ከተማ ጣህራንን ከባቢኣን በቲ ዕልቕልቕ ሕልፊ ካልእ ቦታታት ተሃስዩ ከም ዘሎ ሰብ መዚ ኢራን ሓቢሮም ኣለዉ። ናብቲ ናይ ሓደጋ ከባቢታት ዝበጽሐ ፕረዚደንት ኢብራሂም ራኢሲ ግዳያት ንምርዳእ ሰፊሕ ስራሕ ክካየድ ጸዊዑ ኣሎ። እቲ ሓደጋ ድሕሪ እቲ ኣብ 2019 ኣብ ደቡባዊ ክፋል ኢራን ዝወቕዐን ከቢድ ሰብኣውን ንዋታውን ክሳራታት ዘውረደን ተመሳሳሊ ክስተት ዝኸፍአ ምዃኑ ጸብጻባት ይሕብሩ። ጂኦግራፊያዊ ኣቀማምጣ ኢራን ንሓደጋታት ዕልቕልቕን ምህማም መሬትን ከምኡ እውን ንምንቅጥቃጣት ዝተቓልዐ ምዃኑ እዩ ዝጥቀስ። ዝኸበርኩም ተዓዘብቲ፣ ነዚ ምሸት ዝተዳለወ ዜና ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸውዓተ ድማ ሓውዮም ተፋንዮም። ሚኒስትሪ ጥዕና ዝወደቦ ንክታበት መንሽሮ ኣፍ ማህፀን ዝምልከት ናይ ኣሰልጠንቲ ስልጠና ተዛዚሙ። ኣብ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን 6,800 ከረጺት ደም ተለጊሱ። ኣብ ዜናታት ወጻኢ፣ ሓይሊ ባሕሪ ሩስያ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ክዓጥቕ ምዃኑ ፕረዚደንት ፑቲን ኣፍሊጡ። ኣብ ኣውስትራልያ መጠን ዝቕባብ ናብ ልዕሊ 6 ሚእታዊት ከም ዝዓረገ ተገሊጹ። ኣብ ኢራን ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 80 ሰባት መይቶም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒባ ትቐርብ ድማ ተኸታታሊ ሲትኮም ዝሕረት መበል 90 ክፋል እያ ክትከውን ብወገነይ።